ሰላም ክቡራት ተኸታተልቲ ሓበን ቤትና ኤርትራ ከመይ ትኾኑ? ኣነ እግዚኣብሔር ይመስገን ሰላም ኣለኹ። ንስኹምን ኣብ ዘለኹምዎ ሰላም ክትህሉ በዓል ሙሉእ ተስፋ እያ። በዓል ሎማዓንቲ ድማ ከምቲ ኩሉ ግዜ ንገብሮ ማለት እዩ ኣብ ሓድሽ ዓመት ብሓድሽ ማለት እዩ ሓሳባትን ቃላትን እቶም ክንሪኦም ዝቐነና ቃላት ኣብ ሓሳብ ክኣትዉ እንከለዉ ከመይ ይኾኑ ዝብል ማለት እዩ። ቃል መጀመርያ እቲ ቃል ድሓር ኣብ ሓሳብ ከመይ ይኣቱ ወይ እንታይ ይመስል ኣብ ሓሳብ ምስ ኣተወ ከምኡውን ብትግርኛ ዝተደርጎመ ማለት እቲ ሓሳብ ከዓ ብትግርኛ ዝተደርጎመ ማለት እዩ። ከምኡ እንዳገበርና ንኽህሉ ነቲ ቃላት ክንሪኦ ኢና ማለት እዩ። ተስፋ ገብር ጠቃሚ ኮይኑ ክትረኽብዎ ናብቲ ቪድዮ ከብለኩም እየ ማለት እዩ። ሰላም ኩለኩም ኣዛል በይ ሰፈርኩም ሰላም ኩለኩም ኣዛል በይ ሰፈርኩም ኣለፈሎም ለኻሎም ሰላም ብማዕዶም ኦብ ዜኽባር ክቋረፅ ዝኽእል ማለት እዩ። kan ik mijn afspraak nog opzeggen? Kan ik mijn afspraak nog opzeggen? ቆፅራይ ከቋርፆ ይኽእል ዶ ንብላልና ማለት እዩ። ኦብዜኽን ማለት ኦብዜኽባርን ኩሉ ሓደ ዩቲ ተባህሉ ማለት እዩ። ኦብዜኽባር ክቋረፅ ዝኽእል ከሎ ኦብዜኽን ድማ ምቁራፅ ማለት እዩ። ስለዚ kan ik mijn afspraak nog opzeggen ቆፅራይ ከቋርፆ ይኽእል ዶ ትብላለኻ ማለት እዩ። ንጹር ክኸውን ተስፋ ይገብር ዝካለ ንኽገብር እየ ንጹር ንኽገብሮ ማለት እዩ። ንጹር ንክኾነልኩም ንዓኹም ማለት እዩ። ኮምቢናሲስ ዝተሓዋወሰ ወይ ጥምረት ማለት እዩ። ደ ኮምቢናሲስ ዛይን ሂል ስፔሲፊክ እንታይ ብለና ኣሎ? እዚ ጥምረት ብጣዕሚ ንጹር እዩ ብለና ኣሎ ማለት እዩ። ዝኾነ ነገር እዚ ጥምረት እዚ እቲ ጥምረት ናይ ዝኾነ ነገር እቲ ጥምረት እዚ ብጣዕሚ ንጹር እዩ ወይ ከዓ ፍሉጥ እዩ ማለት እዩ ብለና ማለት እዩ። ንጹር እዩ እቲ ጥምረት ናይ ሓደ ዝኾነ ነገር ኣሎ ዝኾነ ጥምረት ኣሎ ናይ ሓደ ነገር ወይ ናይ ዝኾነ ግሩፕ እቲ ጥምረት ንጹር ኮይኑ ዝርአ ንምባል ጥቀመሉ ማለት እዩ። ኮምቢናሲስ ማለት ጥምረት ወይ ከዓ ዝተሓዋወሰ እዩ ማለት እዩ። ኣኽተርክሮንድ ድሕረ ባይታ ኢና ያለና ወላ እውን ብድሕረኻ እውን ክኸውን ይኽእል እዩ ማለት እዩ። ብድሕረኻ ግን ብድሕረ ባይታ ኢና ወሲድና ዘለና ኣብዚ ማለት እዩ። vat is jouw achtergrond እንታይ ማለት እዩ? እዚኸ እንታይ እዩ ድሕረ ባይታኻ ወይ ከመይ ዝመስል ድሕረ ባይታኻ ንምባል ንጥቀመሉ ማለት እዩ። vat is jouw achtergrond volledig ሙሉእ ወይ ከዓ ብምሉእ ማለት እዩ። hij zal volledig herstellen ንሱ ብምሉእ ክሓዊዩ ወይ ከዓ ናብ ዝነበሮ ክምለስ እዩ ንብላልና ማለት እዩ። ሕጂ volledig ሙሉእ ብምሉእ ክሓዊ እዩ ንብላልና ማለት እዩ። hij zal volledig herstellen ንብላልና ማለት እዩ። ስላኽን ምሕላፍ ወይ ከዓ ምዕዋት እዩ ኢልና ነርና። ስለዚ ኣብ ሓሳብ ከመይ ይኸውን ክንርኢና ሕጂ ik ben geslaagd እንታይ ማለት እዚ ኣነ ተዓዊተ ወይ ከዓ ኣነ ሓሊፈ ማለት እዩ። ዝኾነ እንድሕር ንኣብነት ኣብ ትምህርቲ ንውሰድ ብልጫ እንድሕር ኣውሲድካ ወይ ከዓ እንታሃ ሓሊፍካ ik ben geslaagd ትብል ማለት እዩ። ኦኬ ዛከን ምትራፍ ወይ ከዓ ሙግዳል ማለት እዩ። ዛክ እውን ክኸውን ይኽእል እዩ ከምዚ ናይ ፕላስቲክ ምሸሎ ናይ እንዳጓሓፍ ብገብረሉ ንሱ እውን ዛከን ክኸውን ይኽእል እዩ ማለት እዩ። ንኸምኡውን ክትጥቀመሉ ትኽእላ ግን ሕጂ ዛከን ወይ ብምጉዳል ወይ ከዓ ብምትራፍ ኢና ከይድናያ ዘለና ኣብዚ ማለት እዩ። het water in de rivier is gezakt Zij is gezakt voor haar rijbewijs
zij is gezakt voor haar rijbewijs እንታይ ምናልና ሕጂ ኣብዚ ብክልቴና ገሊፅና ዘለና ማለት እዩ Het water in de rivier is gezakt እቲ ማይ ኣብቲ ሩባ ትወሓዚ እቲ ማይ ኣብቲ ወሓዚ ዘሎ ጎዲሉ ንብል ኣለና ብምጉዳል ናገርና ዘለና እዚኣ ሓሳብ እዚኣ ብምጉዳል ኣብ ዝረኣይዎ Zij is gezakt voor haar rijbewijs ኣብዚ ድማ ብምትራፍ ነሳሲ ትገብሮ ነበረት ናይ መምርሒ መኪና ፍቃድ ክትምፅላ ትገብሮ ነበረት ኣብኡስ ተሪፋ ኣይሓለፈትን ንብል ኣለና ማለት እዩ ብምትራፍ ድማ እዛ ሓሳብ እዚኣ ማለት እዩ ten minister እንተወሓደ يموت voor deze functie ten minste een VMBO-TL diploma hebben. እንታይ ብለና ኣሎ እዚ ነዚ ስራሕ ንክትሕዝ እንተወሓደ ናይ VMBO-TL ባጅላ ክህልወካ ኣለዎ ንብል ኣለና ማለት እዩ ኣብዚ ሓሳብ ከኣቱ ከሎ ኣብዚ ርኢና ኣለና ኣብዚ ten minister ኣብዚ ድማ ንህለ እንተወሓደ يموت voor deze functie ten minste een VMBO-TL ዲፕሎማ ሄበን ብላና እንታይ ማለት እዚ ነዚ ስራሕ ንክትሕዝ እንተወሓደስ ናይ VMBO-TL ባጅላ ክህልወካ ኣለዎ ንብል ኣለና ማለት እዩ ኦኬ ተኽላይክ ብሓንሳብ ወይ ከዓ ኣብ ሓደ ግዜ ማለት እዩ ብሓንሳብ ኣብ ሓደ ግዜ ተኽላይክ we kwamen tegelijk aan ኦኬ እንታይ ብለና ኣሎ እዚ ንሕና ብሓንሳብ ኣብ ሓደ ግዜ መፂና ማለት እዩ ንሕና ሲ ኣብ ሓደ ግዜ መፂና ኣብ ሓደ ሰዓት ወይ ኣብ ሓደ ግዜ መፂና ንብል ኣለና ማለት እዩ ድቬንገን ምግዳድ ኢልና እዚ ድማ ምግዳድ ኢልና ነርና ኣብ ሓሳብ ምክኣት ከሎ ድማ ik dwong hem out te stappen እንታይ ብለና ድቮንግ ሕጂ እዚ ተለዊጡ ኣሎ ግን እዚ ስለምንታይ ተለዊጡ ዘሎ ናይ ሕሉፍ ስለ ዝኾነ እዩ ማለት እዩ ናይ ሕሉፍ ስለ ዝኾነ ድቮንግ ኢለ ዘለኹ እምበር እንድሕር ተለዊጡ ናይ ዝሓለፈ እንተደኣ ኮይኑ ኩሉ ግዜ ይልወጥ እዩ ሕጂ እዚኣ ድማ ናይ ድቬንገን ሕሉፍ እዩ ዘሎ ማለት እዩ ድቮንገን ምኾነት ነራ ግን ኢክ ስለ ዘሎ ኣነ ስለ ዘሎ ድቮንግ እያ ትኸውን ማለት ስለዚ ik dwong hem out te stappen እንታይ ብለና ኣሎ እዚ ማለት እንታይ ማለት እዩ ኣነ ንዕኡ ንኽወርድ ኣገዲደዮ ንብል ኣለና ማለት እዩ ኣነ ንዕኡ ንኽወርድ ኣገዲደዮ ንብል ኣለና ማለት እዩ ናይ ሕሉፍ ማለት እዩ ክናፕ ምልኩዕ ወይ ከዓ ንፉዕ ማለት እዩ የበንት ሂል ክናፕ ንስኻ ወይ ንስኺ ብጣዕሚ መልክዕኛ ኢኺ ወይ ከዓ መልክዕኛ ኢኻ ወይ ከዓ ንፉዕ ኢኻ ወይ ከዓ ንፍዕቲ ኢኺ ክንብልና ንጥቀመሉ ማለት እዩ ኦኬ ሬዙልታት ውፅኢት እዚ ድማ ውፅኢት Wat is het resultaat van dit gesprek? እንታይ ብልና ኣሎ እዚ ኣብ ሓሳብ እቲና ዘለና እንታይ ማለት እዩ እቲ ዕላማ ናይዚ ዝርርብ እንታይ እዩ ወይ ከዓ እቲ ውፅኢት ናይ ዝርርብ እንታይ እዩ ንብል ኣለና ማለት እዩ ፍሬምድ ዘይልሙድ ማለት እዩ Hij gedraagt zich vreemd de laatste tijd. እንታይ ብለና ኣሎ እዚ ኣብዚ ዝሓለፈ ግዜ ዘይልሙድ ጠባይ የርኢ ኣሎ ወይ ዘይልሙድ ጠባይ ኣርእዩ ንብል ኣለና ማለት እዩ ፍሬምድ ማለት ዘይልሙድ ትገብሮ ዘይነበርካስ ሃንደበትካ ትገብሮ ነገር ዝኾነ ነገር በቃ ፍሉይ ዓይነት ትገብሮ ተራ ኮይኑ ፍሬምድ ንብሎ ማለት እዩ ዘይልሙድ ingang መእተዊ Weet u waar de ingang van deze school is?
اوكي حجي بتغرينيا هنتركمينا نايز بيت تمرتي مأتوي أبي مخانو تفلت ودو نايز بيت تمرتي مأتوي أبي مخانو تفلت ودو Outgang موتسي En weet u waar de uitgang is? En weet u waar de uitgang is? مجمز يعني أتعمير ينزلوا إن خان ترى أخوينو أبي كم زخونة مأتوست فلتودهم إلنا مش أبزر ما تايلنا outgang En weet u waar de uitgang is? إلنا أنت ما يجي كم أون إتوز موسي أبي مخان فلتودهم وقعد فلتودو نبالنا نتقول ما يجي إتموزس أبي مخانو فلتودو ويتفلتودو كنبل نتقوم له مالتي new حدش the sign new here the sign new here نساتهم حدشتي يوم أبزي نبلا لنا مايتي نساتهم حدشتي يوم أبزي out أرجيت مالتي وكا عابي Mein Opa is out. Hij is 80 jaar oud. Mijn opa is out. Hij is 80 jaar oud. أبا حقوي عبي إيو وي آيو إيو نسو سماني إيو عدمي إيو وي سماني عدمي يجيرو نبلا لنا مايتي فرحال زانتا مالتي Hij vertelde een spannend verhaal. Hij vertelde een spannend verhaal. إذا مالي دمان تاي مايتيو نسو بتعمي عدساتي زانتا نغيرو نبلا لنا مالتي فيكسي لب ولد فيندياي فيكسي لوك لب ولد تفتدو وي تفتودو نبال نتكملو أب إذا حساب فيندياي فيكسي لوك لب ولد تفتدو وي كا تفتودو مالتي بلاد زايدة قز ناي مصحف مالتي حدا قز حدا كفال مالتي حدا قز ناي مصحف Op welke bladzijde begint hoofdstuk 10? Op welke bladzijde begint hoofdstuk 10? تنلالنا أبيناي قص إيا معرف عسرته تجمر نبلالنا أبينيتي وكا أبيناي قص إيا معرف عسرته تجمر نبلالنا مالتي فورم كرسي Zijn hoofd heeft de vorm van een ei. Zijn hoofd heeft de vorm van een ei. ناتور اسي قرصناي حانتي انقاقحو ኣለዋ ንብላለና ማለት እዩ herinneren ምዝካር ማለት እዩ ik herinner mij de eerste schooldag nog ik herinner mij de eerste schooldag nog ቀዳሚት መዓልቲ ናይ ቤት ትምህርተይ ይዝክራ እየ ማለት ትብላለኻ ማለት እዩ ቀዳሚት ናይ ቤት ትምህርተይ መዓልትስ ክሳብ ሕጂ ይዝክራ እየ ንብላለና ማለት እዩ nemen ምውሳድ we nemen een taxi ታክሲ ክንወስድ ኢና ንብላለና ማለት እዩ overleggen مميات مالتي مميات ze overlegden met elkaar over de aanpak van het probleem ze overlegden met elkaar over de aanpak van het probleem ንሳቶም በሓንሳብ ተመያይጦም ከመይ እቲ ጸገም ከም ዝፈትሕዎ ማለት ወይ ከዓ ከም ዝሕዝዎ ማለት እዩ ከመይ ኢሎም ንዕኡ ከም ዝሕዝዎ ወይ ከም ዝፈትሕዎስ ተመያይጦም ንብላልና ማለት እዩ ኮንክሉዚ
conclusie مدام welke conclusie trek je hieruit welke conclusie trek je hieruit كابزي انتاي مدمدمتا ايخا توسد كابزي انتاي مدمدمتا ايخا توسد مالتي اوكي مبار كبرات خاتلتي حبن بيتنا ارترا نايلو معانتي مدب قداماي كفال مالتي زو قالات كما جرنا اب حسابات نتو وي دما اب حسابات مساتو تتمهرنايو قالاسي اب حسابات مساتو كما يمثل وي انتاي كما كما اتو بزبل قداماي كفال ابزي رينا لنا مايتي كلا كفال ساسفالكم دابله كنقصلينا مايتي حصر زبله نوع زي كونه حصر زبله صفوف مالتي كم እንዳገበና خرينا كسباب قصالي كلاي كفال نرخب دما سسنايو يبلكم مايتي بدغام دما حس 1 عام تغبرلنا سلازي اب زقصل كرخبكم سسنايو